ከይኮነ ተላኢኹ ሰርፕራይዝ ገብራ ተባሂሉ እዩ መፂኡ። ትሪእዎ ኣለኹም ኣብዚ ለቕርሺ እኒኦ ኣብ ኢደይ 15,000 ኣብዚ ለኒኦ ስጦታ ልቤ ብለኾን እዩ ሒዙሉ መፂኡ። ብዚ ኣጋጣሚ ኣብርሃም ሓውና ብጣዕሚ የቐንየለይ ብወደይ መልእኽቲ ልኢኽካለይ። ንቲ ዝለኣኸካ እባ መጀመርያ ልኡል ይመስገን። እሺ። ብኣብርሃም ወደይ ሞኽሾ ወደይ እውን ኢኻ ልኢኽካ ኩሉ ነገር በፂሕኒ እዩ። ብጣዕሚ ብጣዕሚ የቐንየለይ። ኣምላኽ ብዘውፃእካዮ ይተክአልካ። ክብረት ይሃበለይ ዝሓወይ። ብጣዕሚ ብጣዕሚ እየ ለመስግን። ኣጋጣሚ ብስልኪ ኢና ተራኺብና ብኣካልም ኣይተራኸብና። ኣነ ኣጋጣሚ ቀረፃ ኮይነ ነይረ ሽዑ እና ብጣዕሚ ክብረት ይሃበለይ የቐንየለይ። ቤት ኣብርሃም ተኸታተልቲ ከዓ ከም ዝለበለኩም ሰብስክራይብ ግበሩሉ ኢኹም። ከም ዘይተሕፍርዎ ይፈልጥ እንድየ፣ ግን ደስ ኣብልዎ ኣሐጉስዎ ኢኹም። ልቤ ብመፂኡ ስጦታ ተላኢኹ ሒዙ መፂኡ ብኣየለ ኣሐጒስኒ እዩ ዝወደይ እሞ ሰብስክራይብ ግበሩሉ። ኣብርሃም ሓወይ ግን ዕድመን ጥዕናን ይሃብካ። ዓይኒ ንዓይኒ ንምርኣይ ከዓ የብቅዐና። ክብረት ይሃበለይ። ብጣዕሚ እየ ለመስግነካ። ቴንክ ዩ ብጣዕሚ። ኩሉ ዝለኣካዮ በፂሕኒ እዩ። የቐንየለይ። ኣነ እኳ ለምለመይ ማለት እዩ። ሕዚ ቀንእ ኣለኹ እየ ገለ። ኣይ እዚኣ ንቐንእ የኾነት እዩ ተትቐንእ እኳ እንዲ ካሊእ እንዲ ነይሩ። ግን ንምንኣስ ሓዉ ርእይዎ ብዙሕ ነገር ሒዙሉ መፂኡ እኒኤና። ንሓውካ ይፍቀድ ነረ። ንሓውካ ይፍቀድ። ንሓውካ ይፍቀድ እዩ በይ ነይሩ። ቴንክ ዩ ኣብርሃም ሓወይ ብዚ ኣጋጣሚ ሓድገዋይለ የቐንየለይ። ቴንክ ዩ ብጣዕሚ። ክብረት ይሃበለይ። ኣለግነት ኢለ ነይረ ዝሮ ዝሮ ቤተሰብ። ሓው ንሓው ስለ ለይኣልግ እዩ ካልእ የኾነ። ቴንክ ዩ ብጣዕሚ የቐንየለይ። እሺ፣ ፅጌ ሓፍተይ ማርያም ምሳኺ ትኹን። የቐንየለይ። በቃ ገዲመ ሕዚ መቸም ምስ ወለድኪ ኢና ንራኸብ ገዲም። እወ። ስለዚ ብጣዕሚ ኢና ነመስግነካ ኣብርሽ ሓወይ፣ ብጣዕሚ ስለ ዘኽበርካና ብሓቂ። ፈተውትና ኢኹም፣ ኣድነቕትና ኢኹም። እሞ ድማኒ ምስቲ ዘሎ ኩነታት ኩሉ ነገራት ፈንፂሕኩም ሰይርኩም ሕውነት ስለ ፍቕሪ ዓዲ ዝበልኩምና ትሕብር ትገብሩና ዘለኹም ትከታተሉና ብጣዕሚ ካብ ልቢ ክነመስግነኩም ንደሊ። መላእ ቤተሰብካ ከዓ ሰናይ።